ዓለም ኮይንኩም ነዚ መደብ ንዝትከታተሉ ተኸታተልቲ መደብና፣ መጀመርያ እንኳዕ ሓጎሰና እንዳበልና፣ ናይ ሎሚ ዕዱምና ኣብ ታሪኽ ቅድድም ብሽክለታ ኤርትራ ካብቶም ዝለዓለ ዝና ዘለዎም ዮናስ ዘካርያስ ሓላባ እዩ። ዮናስ፣ ብዛዕባ እዚ ኣብ ጥልያን ዝካየድ ዘሎ ዙር ኢጣልያ ወይ ድማ ቱር ኢጣልያ መግለጺ ክህበና ምሳና ኣሎ ዮናስ። ዮናስ፣ ዕድሜና ኣኽቢርካ ብምምጻእካ ነመስግን። ሕራይ እስኪ ዮናስ፣ እዚ ውድድር ክሳብ ክንደይ ሓያል እዩ? መጀመርያ መግለጺ ክትህበና። እወ፣ መጀመርታ ከምቲ ዝፍለጥ፣ ካብተን ኣርባዕተ ቱራት ኣዝየን ኣብ ዓለምና ዝፍለጣ፣ ጂሮ ዲኢታልያ፣ ቱር ደ ፍራንስ፣ ቱር ስፓይን፣ ቱር ቱርኪ፣ ካብተን ዓበይቲ ዝበሃላ ውድድራት ሓንቲ እያ ጂሮ ዲኢታልያ። ስፔሻሊ ጂሮ ዲኢታልያ፣ ጂሮ ስፓኛ፣ ጂሮ ፈረንሳ ኸኣ ኣብ ዓለም እቲ ዝተፈልጠን ዝዓበየ ሸፈነ ማስ ሜድያ ዝወሃቦን ቱር ስለ ዝኾነ፣ ኣብዚ ቱር እዚ ድማ ንሕና ከም ኤርትራውያን ብሰለስተ ተቐዳደምቲ ተወኪልና ኣብዚ ቱር ምህላውና ኸኣ ነቲ ዝያዳ፣ ነቲ ስፔሻል ንኤርትራዊ ዝያዳ ሞር ድምቀት ሂብዎ ይርከብ ማለት እዩ። ሕራይ፣ እንታይ እዩ ብዙሓት ሰባት እንታይ እዮም ዝብልዎ፣ ቢንያም ቮላቺሳ እዩ ንዮናስ እዩ ዘዘኻኽረካ። እዚ ዕድል እዚ ዮናስ ረኺብዎ ነይሩ ተዝነብር ዝያዳ ዮናስ መድመዓሉ ይብሉ እሞ፣ እስከ ዮናስ እንታይ እዩ ሕጂ ክሳብ ክንደይ ኣብ ቮላታ እንታይ እቲ ወሳኒ ነገርሲ፣ ቮላቺሳ ክትኮን እቲ ወሳኒ ነገር እንታይ እዩ? እወ፣ ከምቲ ዝበልካዮ፣ ምስ ኣቡኡ ንግርማይ ነዊሕ ዓመት ናተይ ደጋፊ ዝነበረ ፈታውየይ ስለ ዝኾነ፣ ብቕርቢ ተኣሽሙ ኣለና። ምናልባሽ እውን ኣብቲ ናይ ቅጽበታዊ ውድድር ክእለቱ ወይ ዝንባሊኡ ድልየቱ ነቲ ቆልዓ ንቢንያም ጸሊዎ ክኸውን ይኽእል እዩ። ምኽንያቱ ብቆልዑ ሒዝዎ ይመጽእ ስለ ዝነበረ ኣቦኡ፣ መጀመርታ ኣቦኡ እውን በዚ ኣጋጣሚ ኮንግራ ክብሎ ይደሊ። ምኽንያቱ ሽዑ ዝሃነጾ ህንጸት እዩ ኣብዚ ደረጃ እዚ ኣብጺሕዎ ዘሎ። ስለዚ ቀሊል ነገር ኣይኮነን። ቢንያም ከም ሓደ ስፕሪንተር፣ ውዱእ ስፕሪንተር እዩ ኢልና ክንሓስቦ ወይ ክንገልጾ ንኽእል። ምኽንያቱ እቶም ኣብ ስፕሪንተራት ኣለዉ ዝበሃሉ ነገራት ኣማሊኡ፣ ናብዚ ዓበይቲ ውድድራት፣ ናብቲ ዘይድፈር ዝመስለና ዝነበረ ውድድር ደፊሩ ከምዚ ዓይነት እዚ ብቕዓት ብምምጽኡ ቢንያም ናይ ብሓቂ ከድንቖ ይደሊ። ከምቲ ዝሓተትካዮ ኸኣ፣ ኣብ ሓደ ቅጽበታዊ፣ ናይ ቅጽበታዊ ተቐዳዳማይ ክበሃል ዝኽእል ሰለስተ ዓበይቲ ረቋሒታት ከማልእ ኣለዎ። እተን ዓበይቲ ረቋሒታት ከኣ ቅልጣፈ፣ ድፍረት፣ ሓይሊ ማለት እዩ። እዚአን ሰለስቲአን ናይ ግድነት ኣብ ሓንቲ ስፕሪንት ክህልዋ ዘለወን። ራብዐይቲ ኣገዳሲት ከኣኒ ስማርት ክኸውን ኣለዎ። ልክዕ ዝሓሰቦ ኣብ ውሽጢ ሰከንድታት ግዜ ሓሲቡ ተዘየተግቢርዎ እታ ቦታ የላን ምስኡ። ስለዚ ሓደ ቅጽበታዊ ውድድር እዚአን ኣርባዕተ ነገራት ከማልአን ኣለዎ ሓደ ተቐዳዳማይ። ስለዚ ቢንያም ነዚአን ኣማልእ ስለ ዝኾነ ናይ ብሓቂ ካብቶም ዘድንቖም ተቐዳደምቲ እዩ ክብለካ ይኽእል። ሕራይ ዮናስ፣ እንታይ እዮም ዝብሉ ብዙሓት ሰባት ደቂ ጋንትኡ ንፉዓት ኣይኮኑን። ስለዚ ቁሩብ ኣብቲ ነገር ከምኡ ይህሰ ኣሎ። ኣብቲ ናይ 97 ትዝክሮ እንተኾይንካ ንስኻ ንቀይሕ ባሕሪ ክትስዕሮም ከለኻ ንበዓል ሰናይ ግን ናይ ጋንታ ሓገዝ ኣይነበረካን። በይንኻ ኢኻ ንበይኖም ስዒርካዮም። ስለዚ እንታይ እዩ ሕጂ እንታይ ክኸውን ኣለዎ? ናይ ጋንታ ደገፍ ክሳብ ክንደይ ተራ ኣለዎ? እቶም ናይ ብሓቂ ድዮም እቶም ደቂ ጋንትኡ ሲ እንታይ ጸገም ኣለዎም ኣብዚ ውድድር? እወ፣ ሕጂ ምስ ናይ 97 ናተይ ዝነበረ ብቕዓት ናይ ውሽጢ ሃገር እንድሕር ክተዛምዶ ፈቲንካ ክልቲኡ በበይኑ ኣርእስታት እዩ ወይ በበይኑ መድረኽ እዩ ኢልና ክንዛረበሉ ንኽእል። እቲ መድረኽ ሕጂ ኣብ ምንታይ ዝፈላለዮ? ኣብ ውሽጢ ሃገር ክንጻወት ከለና ኩሉ ግዜ ኣነ ናተይ ዝጥቀሞ ቴክኒክ ነይሩኒ። ምኽንያቱ ነቶም ዘይደቂ ጋንታይ ኣብ ቅጽበታዊ ውድድር ክንቀርብ ከለና ከም ደቂ ጋንታይ ገይረ እየ ዝጽግዖም። መን እዩ ሓያል ፓወር ክህበኒ ዝኽእል ንዓይ ኣብቲ ኣብ ምብጋስ ንዕኡ ይጥቀመሉ ነይረ። ኣብዚ ናይ በዓል ቢንያም ኣብ ጂሮ ዶ በዓል ኢታልያ፣ ፈረንሳ ገለ ኣብተን ዓበይቲ ቱራት ኣብ ንርእዮ ግዜ ግን ነቶም ቅጽበታዊ ውድድር ክንደይ ፓወር ኣለዎም ብኽንደይ ከበግስዎም ኣለዉ እቲ ረቋሒ። ሕጂ ናይ ቢንያም ጋንታ ናይ ብሓቂ ምስ ዝሓተትካዮ ሕቶ ይሰማማዕ እያ። ምኽንያቱ እታ ጋንታ ተገዲማ ኣይተምጽኦን እያ ደላ ንቢንያም፣ ቦታ ኣይተትሕዞን እያ ደላ ንቢንያም። ቢንያም በቲ ናቱ ጻዕሪ ወጺኡ እዩ ዝመጽእ ነይሩ። በንጻሩ ኣብታ ናይ ትማሊ ራብዓይ መድረኽ፣ ራብዓይ ዝኣተወላ ውድድር እንድሕር ደኣ ርኢኻያ፣ ንካቫንዲሽ ጋንትኡ ስጋዕ መጨረሻ ኣገዲማ ሒዛቶ መጽያ። ኣገዲማ ሒዛቶ መጽያ። ቢንያም ኣብታ ሰዓት እቲኣ ልክዕ ኣብቲ ናይ ካቫንዲሽ ቦታ መጺኡ ነይሩ እንተዝኸውን፣ ሓንቲ ካብተን ዝበልኩኻ ረቋሒታት ደንጉዩ ማለት እዩ ናይ ቢንያም። ሕጂ ቀልጢፉ ኣብቲ ናይ ካቨንዲሽ ዝነበሮ ቦታ ተጸጊዑ ነይሩ ተትኾን፣ እቲ ስእሊ ካልእ ምኾነ ነይሩ። ወይ ንቢንያም ወይ ንካቫንዲሽ ምስዓሮ ነይሩ፣ ወይ ከዓ ምስ ካቫንዲሽ ምኣተወ ነይሩ። ቢንያም ግን ጌና ነቲ ቦታ ናብ ካቫንዲሽ እናተጸበየ ከሎ እታ ቦታ ተዓጽያ። ኣብ ድሕሪ ካቫንዲሽ ኮይኑ ሕጂ ቦታ ይመርጽ ነይሩ፣ ግን መውጽኢ ኣይነበሮን። ሕጂ እዚ ፎልት ናይታ ጋንታ እዩ ማለት እዩ። እታ ጋንታ ንቢንያም ኣብ ፖዚሽን ክተምጽኦ ስለ ዘይከኣለት ሓንቲ መድረኽ ኣኽሲራቶ ወጽያ። ደሓር እንታይ ይብሉ እዮም ብዙሓት ሰባት፣ ንኣብነት ኣብታ ናይ ቤልጅየም ዝተዓወተላ ቅድሚ ሕጂ ኣብ 250 ሜትሮ ሲ ክሳብ 1350 ካሎሪ ወይ ከዓ ጸዓት ኣጥፊኡ ይብሉ። እንታይ ማለት እዩ እዚ? ኣብ ቅድድም ብሽክለታ ሲ እንታይ እዩ እዚ ጸዓት ክሳብ ክንድኡ? ንኣብነት ንስኻ ኣብ 2001 ዝክሮ ተኾይንካ ኣብዚ ኣብ ሲነማ ሮማ ኢጣልያውያን ስዒርካ ነይርካ። ኣዝዩ ልዑል ቅልጥፍ እዩ ነይርዋ እታ ዝሰዓርካሉ። ሕጂ እሱ ሽዑ ኣብዚ ዘጥፋእካዮ ምእንቲ ሓደ ጥዑይ ክሳይ ክኾነና ቀሊል ስእሊ ክህልወና ሲ እንታይ እቲ ጸዓት ትብልዎ ኣብ ብሽክለታ ሲ እንታይ እዩ? ናይ ብሓቂ ኸ ምስታ ሽዑ ዝኣተኻያ ውድድር ሲ ክሳብ ክንደይ እቲ ጸዓት ዘጥፋእኩሞስ ክሳብ ክንደይ ፍልልይ ኣሎ? እዋ፣ ብኸመይ ክገልጾ ይደሊ መሲልካ? እዚ ኣነ ከምዚ ሓደ ዲናሞ ምዝዋር ማለት እዩ። ዲናሞ፣ ቢንያም ሲ ነቲ ዝዘወሮ ፓወር ብዲናሞ ቀይርዎ ነይሩ ተትኾን፣ እቲ ዝመንጨዎ ጸዓት ሲ ክንደይ መብራህቲ መብርሀ ነይሩ። ከምኡ ማለት እዩ። እቲ ሕጂ እቲ ጸዓት ትምንጭዎ ዘለኻ ንስኻ ብዚሮ ናይ ዲናሞ እንድሕር ደኣ ርኢኻዮ፣ ብዚሮ ናይ ቻርጀር እንድሕር ርኢኻዮ፣ ክንደይ ጸዓት ኣፍርዩ ወይ ክንደይ ጸዓት ኣውጺኡ ካብ ነብሱ። ሕጂ ዲናሞ እኮ ጸዓት እዩ ደውጽእ። ነቲ ጸዓት ሽዑ ናብ ኤሌክትሪክ ይቕየር እሞ እቲ መብራህቲ ይመጽእ። ስለዚ እዚ ዙረት እዚ እዩ እቲ ጸዓት። ቢንያም ኣብዚ ዝገበሮ 1350 ፓወር ጸዓት ክንደይ መብራህቲ ክውልዕ ምኸኣለ ነይሩ ኣብ ዲናሞ ተቐይሩ ነይሩ ተዝኾን። ሕጂ እቲ ዘውጽኦ ሓይሊ ንምግላጽ እዩ እቲ ናይ ጸዓት መለክዒ ዝወሃቦ፣ እቲ ዙረት እግሪ። ምኽንያቱ ብፔዳለ ስለ ዝዝወር፣ እቲ ፔዳለ ኸኣ ናብ ጸዓት እንድሕር ተቐይሩ፣ ከምዚ ዝብለካ ዘለኹ ፓወር ይመጽእ ማለት እዩ። ሕጂ ንሱ እዩ እቲ ሞር፣ ሕጂ ሓደ ስፕሪንተር ገጂፍ ማስል ኮይኑ፣ ኣብዚ ስፕሪንት ኣብ ንገብረሉ ግዜ፣ ሓደ ትንፋስ ዝበሃል ኣይትእቱን ኢኻ፣ ናይ ውሽጢ ኦክስጅን ኢኻ ተተንፍስ። ሕጂ ኦክስጅንካ እንድሕር ክተተንፍስ ጀሚርካ፣ እንድሕር መጺኡ ሓድሽ ኦክስጅን ኣቱ፣ እስካዕ እሱ ድጻረይ፣ እስኻ ፓወርለስ ኢኻ ትኾን። እንተዘይኮነ ኣፍካ ዓጺኻ ትንፋስ ዝበሃል ኣይትእቱን ኢኻ፣ ሓድሽ ኦክስጅን ኣይትእቱን ኢኻ፣ ነቲ ኣብ ውሽጢ ማስልካ ዘሎ ኦክስጅን ኢኻ ተቃጽል። ሕጂ ናይ ቢንያም እታ ናይ 250 ኪሎ ሜትሮ ዝገበራ ስፕሪንት ኣነ ብጣዕሚ ዘደነቐትኒ፣ ባዕሉ ተበጊሱ፣ ባዕሉ ወዲኡ፣ ከም ሓደ ስፕሪንተር እሞ ን250 ሜትሮ ብዘይ ትንፋስ ናይ ውሽጢ ኦክስጅን ገይሩ ጥራሕ ብምኻዱ፣ ሕጂ እዚ እቲ ዘደንቐካ ነገር። ስፕሪንተር ካብ ኩሎም ተጻወትቲ ሓያል ዝገብሮ ወይ ተጻዋራይ ዝገብሮ ወይ ኣክቲቭ ዝገብሮ ነገር እንድሕር ደኣ ሃልዩ፣ እቲ ናቱ ጸዓት ንኽንደይ የኺዶ፣ ከየተንፈሰስ ንኽንደይ የኺዶ፣ ናይ ውሽጢ ኦክስጅን ጥራሕ እንዳተጠቀመ ክንደይ ይኸይድ እዩ ሕጂ እቲ ሚስጥር ናይ ስፕሪንተር ማለት እዩ ቢንያም። ስለዚ ታርጌት ሕጂ ስፕሪንተር ከምዚ ምስ ገበረ እንድሕር ርኢኻዮ ብዙሕ ግዜ በላማምዳ ቦላታ ምስ ተገብረ ደርበሉ ደርበሉ ገለ ትብል ኣበስ ናይ ኣስመራ ኣዘራርባ። ልክዕ ንዕኡ እንድሕር ደሪብካሉ ነቲ ስፕሪንተር ስጋዕ ሓድሽ ኦክስጅን እቲ ተመሓላሊሹ ሪካቨሪ ገይሩ ናብቲ ንቡር ስጋዕ ዝምለስ መጥቃዕትታት ይወርዶ። ሕጂ እዚ እቲ ናይ ስፕሪንተር ሓያል ኣክቲቭ ዝገብሮ ጎኑ ማለት እዩ። ሕራይ እንታይ እዩ ሕጂ የኒ፣ ድሮ እንታይ ይብል ኣሎ፣ እሱ ቀዳማይ ዋላ ንግርማይ ኣዘራሪብናዮ፣ ንሳምሶም ሰሎሞን ኣዘራሪብናዮ። ሕዚ ቆልዓት ንመን ኣዘኻኽረካ ምስ በልኮም ኣነ ንዮናስ ዘካርያስ፣ ንስብሓት ኣስመሮም፣ ንቢንያም በርሄ ዘዘኻኽረካ ኢሎምና ነይሮም። ስለዚ ዮናስ ሕጂ እንታይ ክገብር ኣለዎ? እስኻ ምሉእ ተመክሮ ኣለካ ኣብዚ እሞ ዝያዳ ዕዉት ንክኸውን፣ ንሱ ኸኣ ክልተ ሰለስተ መድረኽ ተዓዋቲ ክኸውን የብላ ኣሎ እሞ እቲ ሕልሙን እቲ ዝብሎ ዘሎ ግምታት ክውን ንኸውንሲ እንታይ ክገብር ኣለዎ? ነዚ ዝብሎ ዘሎ ዕዉት ናይ መድረኽ ክኸውንሲ እንታይ ከማልእ ኣለዎ እስኻ ትብል? ኣነ ንቢንያም ይኣምኖ እየ፣ ክገብር ከም ዝኽእል ከኣ ይፈልጥ እየ 100 ካብ 100። ግን ሓንቲ እታ ዓባይ ነገራት፣ ሓንቲ እታ ናይ ጋንትኡ ደላ ጸገማት እያ። ጋንትኡ ናይ ግድነት ኣብ ፖዚሽን ከምጽእዎ ክኽእሉ ኣለዎም ንቢንያም። እቲ ናይ ብሓቂ ፓወር ቢንያም ክሃርሞ ተኾይኑ ኣበጊሶም ከምጽእዎ ክኽእሉ ኣለዎም። ሽዑ ቢንያም ምስቶም ናይ ብሓቂ ስፕሪንተራት ክወዳደር ዝኽእል። ጋንትኡ እንድሕር ስጋዕ ክንድዚ ድኻም ኣለዋ ኮይኑ ኣብቲ ናይ ቅጽበታዊ ውድድር ግዜ ግን ቢንያም ተጸጊዑ ነቶም ስፕሪንተራት ከም በዓል ካቫንዲሽ ነቶም ኣብኡ ዘለዉ ነቲ ውድድር ይስዕርዎ እዮም ዝበሉ እታ ጋንትኦም ናቶም ቦታ ኣትሒዛ ክትመጽእ ከላ ልክዕ ነቶም ስፕሪንተራት ተጸጊዑ ጸኒሑ ቅልጡፍ ዝኾነ ቦታ ሒዙ ነዘን ጸወታታት ክስዕረን ይኽእል እዩ። እንተዘይኮይኑ ግን ቢንያም እንድሕር ሓንሳእ ተዓጽያቶ እታ መገዲ መውጽኢት የብሉን። ክዕጾ፣ መውጽኢ ዝበሃል ነገራት የለን። ምኽንያቱ እንድሕር ተዓጽዩሲ ፈንጢስካ ዘሊልካ ክትወጽእ ኣይትኽእልን ኢኻ፣ ናይ ግድን ኢኻ። ስለዚ ቅልጡፍ ዝኾነ ስጉምቲ ክወስድ እንድሕር ተኾይኑ ቢንያም ናይ ግድነት ምስተን ሊድ ገይረን ደውጽኦም ዘለዋ ጋንታታት ምስአን ሊድ ተጠቂሙ ነቶም ናይ ብሓቂ ስፕሪንተራት ፊኒሽ ደሃቦም ኣብ መጨረሻ ቅጽበታዊ ውድድር ዝተሰርዑ ከም በዓል ካቫንዲሽ፣ እቶም ሓያላት ተጻወትቲ ኣብዚ ውድድር እዚ ዘለዉ፣ ንዕኦም ተጸጊዑ፣ ምስኦም ተጸጊዑ ጥራሕ እዩ ነዘን ውድድራት ክስዕረን ዝኽእል። ነዚአን እንተዘይገይርወን ግን፣ ምናልባሽ ኣስጋኢ እዩ እቲ ፕላኑ። ሕጂ እንታይ ኣሎ ጸገም ኣብዚ ዓዲ ምስ ኣፍልጦ ዘይምህላው፣ ሕጂ ንኣብነት ርኢኻዮም ትማሊ እቶም ነጥቢ ዘለዎም ተቐዳደምቲ ኩሎም ርኢኻዮም እንተኾይንካ ተሓላልዮም እዮም። እቶም ነጥቢ ዘይብሎም እዮም ኣትዮም። ሕጂ ሰብ እንታይ እዩ ዝገብሮ? 100 ኣትዩ፣ ከምዚ ኣትዩ፣ ሕጂ ነቲ ሰብ ጌጋ ስእሊ ይህቦ። እንታይ እዩ ሕጂ ኣብዚ ሲ እንታይ ጽቡቕ ድዩ ትማሊ ዝገበሮ ነቶም ነጥቢ ዘለዎም ምሕላው ጥራሕ? እወ፣ ሕጂ ነጥቢ ዘለዎም ምሕላው ጥራሕ ዘይኮነ፣ ኣብዚ ክንዛረበሉ ዘለና ሕጂ ብሳይንስ ክንዛረብ ክንክእል ኣለና። ምኽንያቱ እቲ ርድኢት እንድሕር ናይ ብሓቂ ርድኢት ክኾን ኮይኑ፣ ስፕሪንተር ስለምንታይ እዩ ስፕሪንተር፣ ሓደ ስፕሪንተር ተቐዳዳማይ ስለምንታይ እዩ ስፕሪንተር ኮይኑ እንድሕር ኢልካ፣ ናቱ ኣቃውማ ፖዚሽን እዩ መጀመርታ። ሕጂ እቲ ኣቃውማ ፖዚሽኑ ገጅፍ ማስል ክህልዎ ኣለዎ። ከምዚ ዝበልኩኻ ኦክሲጅን ዓጽዩ ስለ ስፕሪንት ዝገብር፣ ኣብ ቀጢን ማስል ውሑድ ኦክሲጅን ዘሎ፣ ኣብ ገጂፍ ማስል ከኣ ገጂፍ ኦክሲጅን ኣሎ። እዞም ናይ ስፕሪንተራት ተጻወቲ ዝምውሎም እንድሕር ርኢኻዮም ሰለፎም ገጂፍ እዩ። ሕጂ እዚ ገጂፍ ሰለፍ፣ እዚ ገጂፍ ክብደት ተሰኪሞም ዓቐበታት ክድይቡ ኣይክእሉን እዮም። ሕጂ ዓቐበታት ኣብ ዝድየበሉ ግዜ እሳቶም ነቲ ናይ ዓቐበት እንዳገደፍዎ እዮም ዝኸዱ። ሕጂ እቶም ናይ ብጫ ማልያ ዝጻወቱ፣ ናይ GC ዝጻወቱ፣ እዚኣቶም ከኣ ንቕድሚት እንዳኸዱ። ኣብ ሓንቲ ጸወታ ክንደይ ጸወታታት ኣሎ? ናይ ትሕቲ 23 ኣሎ፣ ናይ ጁኒየር ተጻወቲ ማለት እዩ፣ ናይ ያንግ ተጻወቲ፣ ናይ ዓቐበት ኣሎ፣ ቀጠልያ ማልያ ኣላ፣ ፕላስ እታ GC ኣላ። ሕጂ እዚኤን ኣርባዕቲኤን መድረኻት፣ ኣብዚኤን ኣርባዕቲኤን ይጻወት ኣሎ። ሕጂ ቢንያም ኣብዚኣ ቀጠልያ ማልያ እዩ ዝጻወት ዘሎ። ኣብ ቀጠልያ ማልያ ድሕር ዝጻወት ኣሎ ኮይኑ ኸኣ፣ እቲ ናይ ሹካ ውድድር ኢልና ንገልጾ ጥራሕ እዩ ዘገድሶ ንዕኡ። እቲ ዓቐበት ምሕኳር ንዕኡ ኣየገድሶን እዩ። እንድሕር ዓቐበት ክድይብ ጀሚሩ፣ ታይም ትራያል እንድሕር ክገብር ጀሚሩ፣ ቦላታ እንድሕር ክገብር ጀሚሩ ግን፣ እዚ ሰብ እዚ ናይ GC ተቐይሩ ኣሎ ማለት እዩ። ነታ ናይ ቀጠልያ ማልያ ገዲፉ ኣብቲ ናይ ብጫ ማልያ ይጻወት ኣሎ ማለት እዩ። ስለዚ እዚ ሰብ እዚ እንድሕር ኣብ ብጫ ማልያ ኮይኑ ደይኮነ ዝጻወት ዘሎ፣ ኣብ ቀጠልያ ማልያ ክጻወት ኣሎ። ኣብ ቀጠልያ ማልያ እንድሕር ኮይኑ ዝጻወት ከኣ፣ ኣብተን ፖይንት ዝህብኦ ነገራት ኣብአን ጥራሕ እንዳድምዐ፣ እንዳድምዐ፣ እንዳድምዐ ድኸይድ። እንድሕር ኣብ ኩሉ ክዕወት ንጽበዮ ኮይንና፣ 21 መዓልቲ ዋላ እቲ መድረኽ እውን ኣይፈቅድን እዩ ከምኡ። ንኣብነት ኣብዘን ክግበራ ዝቐነያ ናይ ጎልጎል ውድድራት ነቶም ስፕሪንተራት ዝያዳ ነጥቢ ዘውህባ እየን። ሕጂ ዓቐበታት ምስ ተጀመረ ከኣ ነቶም ናይ ዓቐበት ዝያዳ ነጥቢ ዘውህብ እዩ። እቲ ናይ ስፕሪንት ነጥቢ እንዳጎደለ እንዳጎደለ ይኸይድ። ኣብ ጎልጎል እንድሕር 50 ነጥቢ ክወሃብ ጸኒሑ ወይ 25 ነጥቢ እንድሕር ክወሃብ ጸኒሑ፣ ኣብ ናይ ዓቐበታት ኣብ ዝጅመረሉ ግዜ ነቲ ዝሰዓረ ግን 5 ነጥቢ 7 ነጥቢ እዩ ዝወሃቦ። ምኽንያቱ እቲ ጸወታ ናይቶም ስፕሪንተራት ኣብ ስፕሪንተር እዩ። ቀጠልያ ማልያ ካልእ ሰብ እዩ ዝወስዳ ማለት እዩ። እንተዘይኮነ እንድሕር ንኹሉ ሓደ ነጥቢ ተዋሂቦ ግን እቲ ብጫ ማልያ ዝወሰዶ ንምሉእ ነቲ ማልያታት በይኑ ክወስዶ እዩ ማለት እዩ። ስለዚ ኣብ ቅድድም ብሽክለታ ነናቱ ካቴጎሪ፣ ነናቱ ፊልዲ፣ ኣብ ናቱ ቦታ ኣለዎ። ስለዚ 100 ወፂኡ፣ 200 ወፂኡ፣ 300 ወፂኡ ዘይኮነ ኣብቲ ፖይንት ናቱ ሒዝዎ ዘሎ ፊልድ ከሲቡ ዶ ኣይከሰበን፣ ከሲሩ ዶ ኣይከሰረን፣ ኣብዚ ኢና ክንዘራረብ ዘለና እምበር፣ እንድሕር ብግዜ ምስ ቢንያም ክንዛረብ ጀሚርና፣ ጽባሕ ንግሆ ንኮነ ፍርቂ ሰዓት፣ 1 ሰዓት ደንጉዩ ክኣቱ እዩ። ምኽንያቱ ኣብ ናቱ ጸወታ ስለ ዘይኮነ። እንድሕር ንዕኡ ክድይቦ ጀሚሩ፣ ነቲ ዝደልዮ ዘሎ ናይ ጎልጎል ጸወታ ከኣ ክገብሮ ኣይክእልን እዩ ማለት እዩ። ስለዚ ኣብዚ ኢና ክንፈላልዮ ዘለና። ንኣብነት ኣብዚ ንዝቕጽላ ውድድራት ንወዲ ቅዱስ ሞር ክንጽበዮ ኢና። ናይ ዓቐበት ሓዃሪ ስለ ዝኾነ ኣብቲ ናቱ ፊልድ ወዲ ቅዱስን ኣቹን እዚኦም ሓኾርቲ ስለ ዝበሃሉ ኣብቲ ናቶም ፊልድ ንመጽእ ስለ ዘለና ሕጂ ሞር ካብቲ ናይ ቢንያም ንላዕሊ ወዲ ቅዱስን ኣቹ መርሃ፣ ዮናታን ኣቹን እዞም ሰባት እዚኣቶም እዮም ነቲ ውድድር ሕጂ ሞር እናንጸባረቕዎ ክመጹ። ኣብቲ ናይ መጨረሻ ጎልጎል ኣብ ዝኾነሉ ግዜ ሽዑ ቢንያም ነዚ ሕጂ ዝገበሮ ሪካቨሪ ገይሩ ንዕኡ ክደግም እዩ ማለት እዩ። ስለዚ እቲ ጸወታ ነናቱ ስእሊ ነናቱ ስለዚ እንታይ ኢና ክንብል ሕጂ ማለት ነናቱ ስእሊ ንኹሉ እንድሕር ደኣ ደሊኻዮ ግን ኩሉ ኢኻ ትስእኖ ማለት እዩ። ስለዚ እዚ ኣብ ምሽኳኽ ወይ ድማ ኣብ ስፕሪንት ይኸይድ ዘለዎ ኣብ ናይ ዓቐበት ከኣ ንመን ንጽበዮም ንናቱን ቢንያምን ማለት እዩ። ያኒ ሕጂ ንዕኦም ክሳብ ክንደይ ክንጽበዮም ኢና? እሶም ከ ከምዚ ቢንያም ዘርእየና ዘሎ ንኣብነት ሃይላይት ክገብሮም ከለውስ ንቢንያም ጥራሕ ክገብሮ ኣሎ። እሶም ከ ከምኡ ብቕዓቶም ናይ ምንጽብራቕ ክሳብ ክንደይ ተኽእሎ ኣለዎም? እወ፣ ሕጂ ከምቲ ክብለካ ጸንሕኩ ሓንቲ ጋንታ ትሽዓተ ኣባላት ኣለውዋ። እዚኦም ትሽዓተ ኣባላት ሓደ ናይ ቅጽበታዊ ውድድር እዩ፣ ሓደ ናይ ዓቐበት እዩ፣ ሓደ ከኣኒ GC ዝጻወት እዩ፣ ሓደ እቲ ራብዓይ ከኣኒ ናይ ትሕቲ ዕድመ ዝጻወት እዩ። ሓንቲ ጋንታ ትሽዓተ ኣባላት ሒዛ ክትኣቱ ከላ ነቶም ኣርባዕተ ነናቶም መደብ እያ ትህቦም፣ እቶም ሊደራት ማለት እዩ። ኣብቲ ክብለካ ጸናሕኩ ኣብ ቅጽበታዊ ውድድር ንኣብነት ቢንያም ድሕር ሊደር ገይራቶ ናይ ቀጠልያ ማልያ ተጻውቶ ኣላ። ሕጂ ቢንያም ኣብዘን ዝቕጽላ ውድድራት ነቶም ናይ GC ዝጻወቱ ተጻወትቲ ክሕግዞም እዩ። ፊልዱ ክቕይር እዩ ማለት እዩ። ፊልዱ ቀይሩ ኣብቲ ጎልጎል ንዕኦም መግቢ ኣብ ምሃብ፣ ኣብ ቦታ ኣብ ምትሓዝ ንዕኦም እንዳምጸ እንዳምጸ ክኸይድ እዩ። ሽዑ ዓቐበታት ኣብ ዝጅመረሉ ግዜ ከኣ ንሱ ነቲ ናይ ዓቐበት ገዲፉ ለስ ክኸውን ማለት እዩ። በዓል ወዲ ቅዱስ ከኣ ኣበይ ተመዲቦም ኣለዉ? ጋንትኡ ሕጂ ንኣብነት ንመርሃዊ ቅዱስ ኣበይ እንድሕር ሊደር ገይራቶ ናይ ክላይምብ ጀርዚ ክወስድ ኣለዎ ኢላ እንድሕር ወዲኣቶ ኮይና ናይ ግድነት ኣብ ቶፕ 10 ክመጽእ ወይ ካብቶም ውሑዳት ናይ ዓቐበት ተወዳደርቲ ኮይኑ ክንሪኦ ኢና ኣብዚ ቀረባ። እንድሕር ካልእ ካብ ወዲ ቅዱስ ዝብርትዕ ሰብ ኣሎ ኮይኑ ኣብታ ጋንታ ግን ወዲ ቅዱስ ናይ ግድነት ንዕኡ እዩ ክሰርሓሉ ማለት እዩ። ስለዚ እዚ ኣብቲ ትሕቲ ኣሰልጣኒ ወይ ኣብ ትሕቲ ማናጀር ናይታ ጋንታ ዝግደፍ ነገራት እዩ። ስለዚ እንድሕር ንዓወት ኣምፅያቶ ናይ ግድነት ኣብቲ ዓወት ክንሪኦ ኢና፣ እንድሕር ንስራሕ ኣምፅያቶ ከዓ ናይ ግድን ኣብቲ ስራሕ ኢና ክንሪኦ። ስለዚ እታ ጋንታ ኣበይ ትምድቦ እዩ እቲ ንመወዳእታ ብቐዳይ ቢንያም ምስግና ንዕልል ነርና። እዚ ሓምሻይ ቢንያም እዩ። ቢንያም ኣስመላሽ፣ ቢንያም ምስግና፣ ቢንያም በርሄ፣ ቢንያም ያሬድ፣ ሕጂ ካብ መወዳእታ ካብ ቢንያም ግርማይ መፅኡ። ሓደ መዓልቲ ከተዕለና ከለኻ እታ ኒኒ ናይ ቀደም ተቐዳደምትስ ቢኒ ዮኒ ገለ እዮም ዝብሉ እሞ ከመይ ተሰሚዕካ ተመሊሳ እታ ኒኒ እንታይ እያ እዛ ኒኒ ገለ ትበሃሉ ሲ እቶም የኒ እቶም ቢኒ ገለ እንታይ እያ እታ ምስጢር ናይ ዓወትኩም እስከ ንገረኒ መወዳእታ። እዚ ከም ጆክ ከም ዘረባ ምናልባሽ ክመጽእ ዝኽእል ኮይኑ፣ ኣብዚ ብሜድያ ደረጃ ኣነ ዝሰማማዓሉ ነገራት ኣይኮንኩን። ምኽንያቱ እዋ ኣዝዮም ብዙሓት ሓያላት ፈርዮም እዮም ኣብ ኤርትራ፣ ኣዝዮም ብዙሓት። ሕጂ ብዙሓት ቢንያማት ስለ ዝነበሩ ብዙሓት ከዓ ዮናሳት ስለ ዘየለዉ ታሪክ ክቕየር እዩ ማለት ኣይኮነን። እዋ ሕጂ እቲ ሽም ናይ ኣጋጣሚ እዩ። ዋላ እቲ ሓደ ነገር ዘሰማምዖም እንድሕር ኣሎ ኣብ ቢንያም በርሀ፣ ቢንያም ግርማይ፣ ክልቲኦም ቢንያማት ኮይኖም ሲ ክልቲኦም ከዓ ኣብ ናይ ቅጽበታዊ ውድድር ሞር ክእለት ዘለዎም ኢልካ ክትገልጽ ትኽእል ኢኻ። እንተዘይኮይኑ ግን ኩሉ ተጻዋታይ ዓቕሚ ኣለዎ፣ ኩሉ ስለዚ ሽም ይመርሕ ነይሩ እንድሕር ኮይኑ ድሕሪ ሕጂ ቢንያም ጥራሕ ክመልእ እዩ ኤርትራ ማለት እዩ። ስለዚ ቢን ኣብ መወዳእታ ትብሎ እንድሕር ሃልይካ እስከ፣ ምኽንያቱ ብዙሕ ሰብ እንታይ ኢሉ ኣብ ኩሉ ዓለም ኮይንኩም ነዚ መደብ ትከታተሉ ንሓላባይ ኣምፅኡልና ንሓላባይ ኣርእዩና ክትብሉ ቀኒኹም እሞ ግዜኡ ሰዊኡ ዮናስ ምሳና ጸኒሑ። ንመወዳእታ ክትብሎ ኣብ ኩሉ ዓለም ኮይኑ ነዚ ውድድር ዝከታተሎ ዘሎ ኤርትራውስ እንታይ መልእኽትኻ? ኣነ በዚ ኣጋጣሚ መጀመርታ ቴንኪው ክብለኩም ይደሊ። ምኽንያቱ ምስ ኣብ ስደት ዘሎ ኣብ ሃገር ዘሎ ኣብ ሓንቲ ቁሸት ኮይንና ኣብዛ ሰዓት እዚኣስ ምስ ሙሉእ ሓፋሽ ኣብ ሓንቲ ደቂቕ ሲ ብሓንሳእ ኮይንና ክንዕዘብን ክንዛረብን ክንዝትን ምኽኣልና ናይ ብሓቂ ዘሐጉስ ነገር እዩ። በዚ ኣጋጣሚ ንኹሉ ኣፍቃሪ ቅድድም ብሽክለታ ሰላም ክብሎ ይደሊ። ብዓብዩ ከዓ ሲኔማ ሰመረ ከዓ ቴንኪው፣ እንኳዕ ዳግማይ ኣብ ከምዚ ኣራኸበና ክብሎም ይደሊ። ብሓፈሽኡ ግን ታሪክ ቅድድም ብሽክለታ በዚ ደብቃዕ ኣይኮነን። እዚ ቁልዒ እዩ፣ እዚ ሓደ ማሕታ እዩ፣ ከምዚ ኤክስፕሎዚቭ ፓወር እዩ እዚ። ምኽንያቱ ይጅምር ዘሎ እምበር ዝውዳእ ዘሎ ኣይኮነን። ንሕና ዓሰርተታት ከምዚኦም ኣፍሪና ናትና ጋንታ ጌርና ኣብ በዓል ቱር ደ ፍራንስ፣ ጂሮ ዲ ኢታሊ፣ ኣብ ስፔን፣ ኣብ ብዙሕ ዓበይትታት ወርልድ ቱር ክንረኣያ ስጋዕ ንኽእል ኣብ ከምዚ በፂሕና ዓሰርተታት ተፃወቲ ኣፍሪና ብከምዚ ብጋንታና ደረጃ ስጋዕ ንበቅሕ ጌና እዚ ቁልዒ እዩ። ስለዚ እዚ ከም ሓበን ከም ርእስቲ ክነልዕሎ ስለ ዘለና እምበር እቲ ስራሕ ይጅመር ስለ ዘሎ ጌና እዩ። ስለዚ ናይ ኩልና ስራሕ፣ ናይ ኩልና እጃም፣ ናይ ኩልና ግደ ክኸውን እንተኮይኑ ከዓ ኤርትራዊ ኩሉ ግዜ ብቲም ወርክ እንድሕር ሰሪሑ ጥራሕ እዩ ኣብ ዓወት ክንበፅሕ ንኽእል። ኩሉ ግዜ ማልያታት ብዙሕ ነገራት ኣለዉ፣ ከም በዓል ቢንያም ዝመሰሉ ብዛ ዓዲ ብዙሕ ሕፅረት ዘለዎም። ስለዚ ንዓኣቶም ኢና ክንርኢ ዘለና እምበር ሕጂ እቲ ቢንያም ኣብዚ መድረክ እዚ ስለ ዝበፅሐ እቲ ነገር ተወዲኡ ማለት ኣይኮነን። ንዓመታ መን ይመፅእ፣ ብድሕሪኡ መን ይመፅእ ኢና ክንሓስብ ዘለና። ሓደ ቢንያም ሎሚ እንድሕር ኣቐልቂልና ኣብ ከምዚ ኔክስት ኣብዘን 2 ዓመት ሲ ክልተ ሰለስተ ቢንያማት ክመፅሉ ዝኽእል ኣጋጣሚ ክንገብር ስለ ዘለና ኩሉ ኤርትራዊ በቢ ዘለዎ ኣብ ዘለዎ ኩርናዕ ኮይኑ ንከምዚ ዓይነት ስራሕ እንድሕር ሰሪሑ ናይ ብሓቂ ክመፅእ ይኽእል እዩ። ስፔሻሊ እቶም ኣብቲ ከምዚ ዓይነት ፀጋ ዘለዎ ሃገራት ዝተወልዱ ህፃናት ወይ ዝወለዱ ወለዲ ነዚ ዓይነት ዕድላት እዚ ክጥቀምሉ ይላቦ ማለት እዩ። ከምቲ ካልእ ዓይነታት ስፖርት ቀሊል እዩ፣ ዘይድፈር ነገር ኣይኮነን። ንሕና ንኤርትራውያን ንመጀመርታ ግዜ ጸሊም ኣፍሪቃዊ ኣብ ከምዚ ዓይነት ውድድር ስዒሩ ከምዚ ዓይነት ብቕዓት ከምጽእ ዝኸኣለ ነቲ ናይ ትማሊ ናይ ዳንኤል ብቕዓት እዩ ደጊምዎ። ስለዚ ናይ ዳንኤል ናይ ዓቐበት ነይሩ፣ ሎሚ ኸዓ ከምቲ ኣቐዲመ ዝበልኩ ነቲ ዘይድፈር ዝመስል ዝነበረ ቅጽበታዊ ውድድር ደፊርና ኣብ ከምዚ ዓይነት ውድድር ምምጻእና እውን ነቲ ዘይከኣል ዝመስለና ዝነበረ ከም ዝከኣል ኣመስኪርና ኣለና። ስለዚ ብምሉኡ ሓፋሽ ኤርትራ ነዚ ሜድያ ዝዕዘብ ኣነ ለበዋ ኣላትኒ። እዛ ለበዋ እዚኣ ኸዓ ሰሪሕና ክንገብር ምዃንና ዘይከኣል ነገር ከም ዘየለ ኣብ ዓለም ዳግማይ ተመስሪሑ ስለ ዘሎ፣ ዳግማይ ተገይሩ ስለ ዘሎ፣ እዚ ድማ ብኣና ስለ ዝተገብረ ሓበን ኣፍሪቃ ኢና ንሕና፣ ሓበን ጸለምቲ ህዝቢ ኢና ንሕና። ስለዚ እዚ ነገር እዚ ክጸባረቕ ተኾይኑ ኩሉ ኤርትራዊ በብዘለዎ ክገብሮ ዘለዎ ዕዩ ቀሊል እዩ ማለት እዩ። እቲ ዕዮ ከዓ ኒሕን ሓቦን ምስናቕን ሰኒቕካ ከዓ ምብጋስን እዩ እሞ ስለዚ ነዚ ይላበወኩም። ቴንክ ዩ። የቐንየልና ዮናስ። ናይ ሎሚ ዕዱምና ፕሮፌሽናል ተቐዳዳማይ ብሽክሌታ ሜሮን ተሾመ እዩ። ሜሪ፣ ዕድሜና ኣኽቢርካ ብምምጻእካ ነመስግነካ። ሕራይ ሜሪ፣ ኩሉ ግዜ ኣብ ቅድድም ብሽክለታስ ዙር ፈረንሳይ፣ ዙር ጥልያን፣ ዙር ስፔን እንዳበልኩም ትፈላለይዎ ኢኹም። ሕጂ እንታይ እቲ ክብደቱ፣ እንታይ ትፍልልዩ ማለት እዩ? ኣብዘን ሰለስተ ዙራት እንታይ ትፍልልዩ? እዚ ዓበይቲ ውድድራት ከም በዓል ዙር ፈረንሳ ዋላ ጥልያን፣ ስፔን፣ እተን ኣብ ዓለምና እተን ቀዳሞት ደረጃ ዝስርዓ ናይ መድረኽ ውድድራት እየን። ብኡ ደረጃ ድማ እቲ ቀዳማይ ደረጃ እቲ ዙር ፈረንሳ፣ ድሕሪኡ ድማ በዓል ጥልያን፣ ስፔን ይመጽእ ማለት እቲ ደረጃታት። ዝያዳ እኮ ዲቴይል እቶም ኣብኡ ዝተሳተፉ ተቐዳደምቲ ክገልጹልካ ሞር ጽቡቕ። ኣነ ግን በቲ ዝፈልጦ ቀዳማይ ዙር ፈረንሳ፣ ድሕሪኡ ጥልያን፣ ብኡ ድማ ከም ባህሊ ናይቲ ውድድር ከም ክስታዩ በዓል ጥልያን ሞር ዓቐበት ዝዓብለሎ ዓይነት ዙር እዩ። ስፔን እውን ዳርጋ ከምኡ እዩ። ፈረንሳ ድማ ተዛናቒ ዓይነት ጎልጎል ዘለዎ፣ ዓቐበት ዘለዎ ገለገለ የብሎ ማለት እዩ። ኣለዎ እቲ ውድድር፣ እቲ ኩሉ ተቐዳዳማይ ኣብ ህይወቱ ክሳተፎ ዝደሊ ውድድር እዩ፣ ኣብ ዓለም ዘሎ ተቐዳዳማይ ማለት እዩ። ሕራይ ሜሪ፣ እታ ቀንዲ ሕቶና ክንመጽእ፣ ሕጂ እዋናዊ ጉዳይና ዘሎ ኣብ ስፖርት ናይ ቢንያም እዩ። ቢንያም ኣብ ብዙሕ ኣጋጣሚ ነብኡ ብኣካል ረኺብና፣ ንኣቶ ግርማይ ምስ ረኸብናዮ ሓደ ነገር ተዛሪብና። ሕጂ ኩሉ ሰብ ኣብ ዝኾነ ሞያ፣ ብፍላይ ከኣ ኣብ ስፖርት ክዓቢ ከሎ ወይ ከኣ ውድድር ክጅምር ከሎ፣ ንዕኡ ዝስሕቦ ሓደ ሰብ ሓንሳብ ኮርሶ ክኣቱ ምስ ጀመረ ሞዴል ናቱ ኣለዎ። እዚ እንታይ ዝብል ኣሎ፣ ግርማይ ከምኡ ኢሉ፣ ቢንያም እውን ኣብ ዝተፈላለዩ ኣጋጣሚታት ናተይ ሞዴል ሲ ሜሮን እዩ ይብል ኣሎ። እሞ እንታይ እስከ ዋላ ኣብቲ ናትኩም እቲ ዓይነት ኣጸዋውታኹም እንታይ ናይ ሓባር ረብሓ ኣለኩም? ዌል፣ ቢንያም ሕጂ እቲ ከምኡ እንድሕር ኢሉ ኣብቲ ናይ ናተይ ሞዴል ብዙሕ ነገራት ኣሎ ንዓይን ንዑን ከመሳስለና ዝኽእል ማለት እዩ። ዋላ ሕጂ ክሪኦ ከለኹ ሞር ኣብ ናይ ስፕሪንት ተቐዳዳማይ ቢንያም፣ ኣነ እውን ከምኡ እየ ኣብቲ ናተይ ተውህቦ ማለት እዩ። ካልእ እውን እተን ብዙሕ ነገራት ሲ ተመሳሳሊ ዓይነት ክስታይ ኣለና። ሕጂስ እዚ ኩሉ ግዜ ድማ ፖቴንሻል ብንእሽተኻ ከለኻ ስለ እቲ ናትካ ብልጫ ንዑ ኢኻ ትስዕብ። ሕጂስ ዛትስ ዋይ ክኸውን ይኽእል ይብል ኣነ። ኣካላዊ ቁመናስ ኣብ ብሽክለታ ክሳብ ክንደይ ተራ ኣለዎ? ቁመት ምህላው፣ ጉልበት ምህላው ክሳብ ክንደይ ተራ ኣለዎ? ብዙሕ ክሳይ ክብለካስ፣ ቁመና፣ ከም ስሩዕ ቁመና ክህልወካ ኣገዳሲ እዩ። ስፔሻሊ ኣብ ከምዚ ናይ ሕጂ ኢና ሞር ከማን ፎካስ ንገብሮ ከም ኤርትራውያንስ ኣብ ቢንያም ምስ መጸ እዩ እቲ ናይ ቮላታ ኹን ናይ ክላሲክ ዓይነት ጸወታ ናይ ዋንደር ሬስ፣ እዚ ላስት ታይም ዝሰዓሮ ቢንያም ውድድር ንፈልጦ ዘለና። ኣነ ካብ ቀደመይ ብዙሕ ክስታይ ኣይገበርናሉን፣ ኣተኩሮ ኣይነበሮን ኣብ ኤርትራ። ጃስት ናይ ዓቐበት ተወዳደርቲ እዮም ነይሮም መብዛሕትኦም። ሕጂ ግን ግዜኡ ኣኺሉ ማዕረ ክንደይ ኣገዳሲ ምዃኑ እቲ ኣካላዊ፣ ወላ ሓደ ሓደ ግዜስ ነብሲ ሃሊካ ትንጸገሉ ኩነታት ነይሩ እዩ ኣብዚ ዓዲ። ምሽ ክብለካስ፣ ኣዎ፣ ዓቐበት ኣይድይብን እዩ። ኩሉ ናይ ክሳይናስ ናይ ዓቐበት ጥራይ ኮይኑ ነይሩ ተቐዳደምትና። ሕጂ ግን በዚ ናይ ቢንያም ዝረኣዮ ድዩ ወላ ክሳይስ ወላ ንጸዓዱ ከማንስ ክሳብ ደገርም ዓይነት ሪዛልት እዩ። ምኽንያቱ ኤርትራውያንሲ ጃስት ናይ ዓቐበት እንዳተባህሉ እዮም ድብሉ ነይሮም። ዓቐበት እንድድይቡ እምበር ኣብ ጎልጎልሲ ብዙሕ ከምዚ ደይነድምዕ፣ ወላ ኣብ ንፋስ ኣብ ጎልጎል ገለስ ደይነድምዕ ኢና ድዕለ ነይሩ። ኣነ ግን ኣይቅበሎን እየ ነይረ እቲ ኣተሓሳስባ። ኤርትራውያን እውን ኣብ ጎልጎል፣ ኣብ ቮላታ፣ ወላ ኣብ ንፋስ ዘለዎ ቦታ ኹን ምሽ ኣሎ ብዙሕ ብዙሕ፣ ብጀካ ዓቐበትሲ ካልእ ብዙሕ ክሳይ ኣሎ፣ ቻሌንጅስ ኣሎ ኣብ ብሽክለታ። ንፋስ ንባዕላ ናታ ክሳይ ኣለዋ። እቲ ስፕሪንት ንባዕሉ ከም ስርዓት ኣብ ጽርግያ ዘይኮነ ለሚት ጽርግያ ይኮነስ ብእምኒ ዝተነድቀ ብእንግሊሽ ካብልስቶን እዮም ዝብልዎ። ኣብ ከምኡ ዓይነት ኮርስ ኣሎ። ነዚ ሕጂ ነዚ ኩሉ ክትብድህ ተኾይንካ ጥዑይ ኣቃውማ ክህልወካ ኣለዎ። ኖት እግርኻ ጥራይ ሓይል ኣብ እግርኻ ጥራይ ዘይኮነስ ካብ ላዕሊ ኣካላትካ ጀሚርካ ክሳብ ታሕቲ ዘሎ ኩሉ እዩ ኣብታ ብሽክለታ ዝብል። ሕጅስ እቲ ኣቃውማ ወሳኒ እዩ። ሕጅስ ክሳብ ሕጂ ኣየበልናዮን ጸኒሕና፣ ልሙድ ኣይነበረን። ሕጂ ግን ርኢና ኣለና ናይ ሚንያም፣ ምስኡ ድማ እቲ ኣቃውማ ብጣዕሚ ኣድላዪ ምዃኑስ ንሪኦ ኣለና ማለት እዩ። ሕጂ ዓቐበት ክንብል ከለና፣ ኣብ ኤርትራ ዘሎ ዓቐበት ሕጂ ኣብ ገለ ገለ ዓድታት ጸገም ኣሎ። ኩነታት ኣየር፣ እቲ ኣቃውማ ናይ መሬታዊ ኣቃውማ ገለ ጸገም ይፈጥረሎም። ሕጂ ኣብ ኤርትራና ሲ፣ እዚ ኣብ ኤርትራ ዘሎ ዓቐባት ንበሎ፣ ናይ ባጽዕ ንበሎ፣ ካልእ ንበሎ ሲ፣ ነቲ ሕጂ ንዓለም ለኻዊ ውድድር ዝበቅዕ ዓቐበት ኣሎና ዶ ንዓና? ድሕር ቀንዲ መዐቀኒ ዓቐበት ኮይኑ፣ ንዑ ዝበቅዕ ዓቐበት ኣሎና ዶ ብኤርትራ? ኣብ ኤርትራ ደኣ ኣሎ እየ ድብል ኣነ። እኹል ዓቐበት ኣሎ። ገለ ገለ ናይቲ ጽርግያ ክሳይ ገዲፍካ፣ እቲ ቅርጺ መሬት ብጣዕሚ ዝበለጸ እየ ክብሎ ድኽእል ከማን ልዕሊ ካልእ ዘሎ ሃገራት ከማን እቲ ዝበለጸ ቅርጺ መሬት ኣብ ኤርትራ እዩ ዘሎ። ንኮርሶ ክትገብረሉ ድዩ፣ ንትሬኒንግ ክትዳለወሉ ድዩ፣ ንፋሱ ኣብ ገለ ገለ ሃገራት እኮ ነዚ ደለናዮ ኣልቲቲዩድ ወይ ጽፍሒ መሬት ንኽረኽቡ ክንደይ ኪሎ ሜተራት ተጓዒዞም እዮም ናይ ሆቴላት ከፊሎም ኣብኡ እዮም ትሬኒንግ ዝሰርሑ። ንሕና ግን ብቐሊሉ ብኣስመራስ 2300 ሜትሮ ኮፍ ኢልና ኣለና ኣብቲ ኖርማል ህይወትና ማለት እዩ። እዚ ኣብ ካልእ ሃገራት ተጓዒዞም ብኣየር ገይሮም ከይዶም እዮም ነታ ንኽቕንዩ እሞ ኸዓ ዘይጠቅም 1500 ተረኺቦም ንዖም መን ከምኦም 1500 ሜትሮ ልዕሊ ጽፍሒ ባሕሪ ማለት እዩ። ሕጅስ እቲ ደለና ቅርጺ መሬት ድዩ ወላ እቲ ጽፍሒ ባሕሪ እቲ ዝበለጸ እዩ ብዓለም። ኩሉ ኣለና ማለት እዩ፣ ኣብቲ ኩሉ ኣሎ። ኩሉ ኣሎ። ከም ዝበልኩ ኸዓ ገለ ገለ ቁሩብ ናይ ፋሲሊቲ ጸገም ተዘይኮይኑ ካልእ ኩሉ ወላ ጎልጎል ኣሎ፣ ዓቐበት ኣሎ፣ ኩሉ እቲ ኣሎ ዝበሃል ቅርጺ መሬትስ ኣሎ ኣብ ኤርትራ። ሕጂ ሜሪ ኣብታ ኣብ ውድድር ራክብለታ ዝካየድ ዘሎ ውድድር ቢንያም፣ መርሃዊ፣ ናትናኤል ዝሳተፉ ኣለዉ፣ ሰለስቲኦም ዝሳተፉ ኣለዉ። ትማሊ ሕጉስ ነገር ንተስፋና ዘዕቢ ትማሊ ናትናኤል ነይሩ ማለት እዩ። ሕጂ ቢንያም ከ ከም ዝሪኦ ዘለና ኣብ ጽቡቕ ኩነታት ኣሎ ማለት እዩ። ሜሪ ምሳኻ ከዓ ጽቡቕ ዕርክነት፣ ጽቡቕ ሕውነት ኣለኩም። ኣብዚ ሕጂ በጺሕዎ ዘሎ ክበጽሕ እዩ ዝብል ትጽቢት ነይርካ ሜሪ? ናይ ቢንያም ሓቂ ዘረባ ይረኣየኒ ነይሩ ጽቡቕ ከም ዝኸይድ፣ ግን ወላ ንዓይ ካብ ትጽቢተይ ንላዕሊ ብጣዕሚ ነፊዑ ወሲኹሉ ነቲ ድግምቶ ነበርኩ። ኣነ ኣብ ጽቡቕ ደረጃ ክንበጽሕ ነይርኒ። ማዕረ ክንድዚ ሕጂ ዘለዎ ነቲ ኩሉ ማሕለኻታት ናይ ስፔሻል ኣነ ሕጂ እዚ ድገልጾ ዘለኹ ነይሩ እንድዩ። በዓል ዳንኤል ወላ ናትናኤል መርሃዊ ቱር፣ ኩሉ እቲ ግራንድ ቱራት ዝበሃል ተወዳዲሮም ክሳብ ፖዲየም ደይቦም ብናይ ዓቐበት ድዩ ገለ መለ። እዚ ግን ናይ ቢንያም ግን ፍልይ ዝበለ እዩ ካብ ናቶም። ኦልሬዲ በቲኽዎ እዩ ነቲ ዝነበረ ማሕለኻታት፣ ከም ኤርትራን ኣፍሪቃን ተቐዳዳማይ ጥራይ ዘይኮነ ከም ሓደ ናይ ጎልጎል በዳሂ ተቐዳዳማይ ኮይኑ ምውፅኡ ፍሉይ ነገር ዝገብሮ ማለት እዩ ናቱ። ሕጂ ሲ ቢንያም ብንእሽቶ ከሎ ፈልጦ ነይረ፣ ምሳይ ጋንታ ኣስቤኮ እዩ ነይሩ። ኩሉ እቲ ኣቃውምኡ ገለ ወላ ምሳይ ነበሮ ክሎዝ ኢና ነርና። ክሳብ ናሽናል ቲም ከማን ንሱ ምስቶም ጁኒየር ኮይኑ ክወዳደር ኣብ ሩዋንዳ ብሓንሳእ ማለት ትሪኦ ኢኻ እቲ ክሳይ ዘለዎ። ወላ ሓደ ሓደ ግዜ ከማን ሽዑ ግዜ እቲ ንእሽተይ ከሎ ኣብ ሞባይሉ ስእሊ ናተይ ጋንታ ኣስቤኮ ከለኹ ገለ ክሪኦ ይብለኒ ነይሩ፣ ሞር ምሳይ የዕልል ገለ ገለ። ፕላስ ኣብዚ ናይ ጋንታ ኣስቤኮ ብሓንሳእ ስለ ዝነበርና ብሓንሳእ ኣብ ዕረፍቲ ዝመፀሉ ግዜ ምስኦም እየ ዝገብር ነይረ ትሬኒንግ። ጽቡቕ ነዕልል ገለ መለ። ሕጅስ ድሌት ከም ዝነበሮ፣ ኣብ ጽቡቕ ደረጃ ከም ዝበጽሕሲ ካብ ሽዑ ጀሚረስ፣ ፕላስ እቲ ናቱ ኣቃውማ ከሎ እቲ ኣብቲ ውድድር ዝገብሮ ነበረ፣ ኣብቲ ናይ ካልኣይ ዲቪዥን ይኹን ገለ ዝገብሮ ነበረ መሳጢ ምንቅስቓስ ገለ ደረጃ ከም ዝበጽሕሲ ይረኣይ ነይሩ። ግን ካብቲ ትጽቢተይ ንላዕሊ እዩ ከይዱ። ሕጂ እንታይ ኣሎ ነይሩ ኩሉ ግዜ ወዲ ሰብሲ ተመክሮ እቲ ዝበለጸ ፍልጠት ኢና ንብል። ሰብ ምስ ተመኮረ ከምቲ ክትብሎ ዝጸናሕካ ኣማተር ኮይንኩም ተወዳዲርኩም፣ ደሓር ፕሮፌሽናል ኮይንካ ተወዳዲርካ ንኩሉ ትፈልጦ ኢኻ። ሕጂ ኩሉ ግዜ ቅድድም ብሽክለታ ብፍላይ ካብ ትብሎ ዘለኻ እዚ ግራንድ ቱራት ካብ ብዙሕ ዓለምለኻዊ መዐቀኒታት እዩ ዝሓትት። ልዑል ተገዳስነት ይሓትት፣ ጻዕራምነት ይሓትት፣ ሓቦኛነት ይሓትት፣ ትስፉውነት ይሓትት፣ ርእሰ ተኣማንነት ይሓትት። እዚ ኩሉ ካብ ምስ ተመክሮ እዩ ዝመጽእ። ንኸምኡ ዝኸውን ናይ ዕድመ ይኹን ተመክሮ ዘይብሉ ከሎ ቢንያም ክንዲ ተመክሮታት ክወዳደር ይኽእል ኣሎ። ምስ በዓል ካቫንዲሽ ገለ እዚ ካብ ምንታይ ትብሎ? እንታይ እቲ ምስጢር ዓወት? ናይ በዓል ቢንያም፣ ናይ ቢንያም ስፔሲፊካሊ ቢንያም ወላ በዓል ናትናኤል ተስፋጽዮን ክሪኦ ከለኹ፣ ርእሰ ተኣማንነት ብጣዕሚ እዩ ዘሐጉሰካ። ከምዚ ኣብቲ ናትና ስቴጅ ኮይነ ክሪኦ ከለኹ፣ ንሕና ወላ ናይ ኣውሮጳ ከድካ ቁሩብ፣ I don't know፣ ካብቲ ናይ ኣሕዋቶም ተመክሮ ድዮም ስለ ዘሎ፣ ኦልሬዲ ኤርትራውያን ተወዳዲሮም እዮም ዝውድድር እዩ ኢሎም ስለ ዝኣምኑ ድዮም፣ ኖ፣ ኖ፣ ነጻ ኮይኖም ዝወዳደሩ ወለ። ግን ኣብዚኦም ክልቲኦም ተቓዳደምቲ ብፍላይ ብጣዕሚ ርእሰ ተኣማንነት ኣለዎ። እንሻለካ ከምዚ ርእስኻ እንድሕር ኣሚኑ ድማ ተወዲኡ ዋላ ሓንቲ። ኣብ ርእሲ ብዙሕ ግዜ ትኸስር ኢኻ ብሰንኪ ዘይጠቅም ናይ ኣተሓሳስባ ጉድለት ብዙሕ ነገር ኢኻ ትኸስር። እሶም ግን ኣብ ከምዚ ብልጫ ኣለዎም ክልቲኦም ማለት እዩ። ሕጂ እሱኢታት እዩ ንዕኦም ክሰጊሮም ዘሎ። እቲ ኣብ ጽቡቕ ሪዛልትን ገና ኣምጺኦም ዘሎ እብል ኣነ ብናተይ ክሳይ ማለት እዩ። ወዚ ሕጂ ነይሩ እዛ ዝበልካያ፣ እዚ እንታይ ኢና ንብሎ፣ እዚ ሜንታል ታፍነስ ወይ ከዓ እዚ ኣእምራዊ ሓያልነት ዝበሃል፣ ልክዕ ኩላትኩም ናይ ሓባር ረቋሒ፣ ናይ ሓባር መግለጺ ትህቡላ፣ እሳይ ናይ ቢንያም ፍሉይነት እሱ እዩ። ሕጂ ዋላ ሳምሶም ዕለኒ ነይሩ፣ ዋላ ግርማይ እውን ዕለና ነይሩ። ክድውል ከሎ ካብ እተወሓደ ክልተ ወይ ሰለስተ ግዜ ኣብ መድረኽ ክድይብ እየ፣ ክዕወት እየ። ነቶም ኣውሮፓውያን ከምቲ ዝበልካዮ ሲ፣ ምናልባት እቲ ናትኩም ድምር ውህሉል እዩ። ሓንቲ ሰብ መጀመርያ ይሳተፍ፣ ደሓር ከምኡ እንዳበልካ ኢኻ ተወዳዳርነት ትኾኑ። ኣብ ሓደ ምሸት ዝመፀ ስራሕ ኣይኮነን እቲ ስራሕ ዝስራሕ ዘሎ። ብኸመይ ሕጂ ርእሰ ተኣማንነት ብኸመይ ይዓቢ? ብኸመይ ዝዓቢ? ሓደ ንብዙሕ ነገራት ክትርድኦ ዘለካ ነገራት ኣሎ። ምሽ ኣለካ፣ ምስ ከድካ ኣብቲ ዓበይቲ መድረኻት ኩሉ ግዜ ደጋጥመና ንዓና ከም ብሓፈሽኡ ከም ጸለምቲ ተቓዳደምቲ ማለት ንሕና ኣብቲ ግሩፕ ክንኸይድ ከለና ሲ ንሕና ጥራይ ኢና ንረአ። ካብቶም ኩሎም 190 እንተለውስ ክልተ ወይ ሰለስተ ኢኻ ተረኣኻ ጸሊም ቆርበቱ ተቓዳዳማይ። እሶም ድማ እቶም ኤርትራውያን። ኣብዚ ሕጂ ንባዕሉ ጽልዋ ኣለዎ ንባዕሉ። ክንደይ ኣለዉ ቁሩብ ስድነት ዘለዎም ተቓዳደምቲ ዝዓዱ፣ ብቲ ናትካ ክሳይ ሪኦም ዝለኽፉኻ ኣለዉ፣ ዝንዕቑኻ እውን ኣለዉ። ነዚ ግን በዲህካ ክትወፅእ ተኾይንካ ማለት ከምዚ ሕጂ ክትብሎ ዘለካ ነገራት ኣለዎ። ምሽ ኣለካ ምስቶም ፃዕዳ ማዕረ ሓይሊ ከም ዘለካ፣ ማዕረ ብልጫ ወላ ልዕሊኦም ከማን ከም ዘለካስ ከተእምኖ ተኾንካ ርእስኻ ብዙሕ ነገራት፣ ብዙሕ ነገር ኣሎ። ናይ ሳይኮሎጂ ዓይነት፣ ገሊኦም ሰባት ኣለዉ ከምዚ ናይ ባዕሎም፣ I think ተማሂሮሞ ወይ ገለ ዘይኮነስ ብተፈጥሮ እዩ፣ ብተፈጥሮ ዝተዋህብዎ እዩ ኮይኑ ስማዓና ኣነ። ገለ ገለ ግን ኣሎ ኣነ ከምዚ ብትምህርቲ ዓይነት ክትረኽቦ ተብሎ እውን ትኽእል ኮይኑ ይስማዓና ኣነ ማለት እዩ። ትምህርቲ ወሳኒ እዩ። ወሳኒ እዩ። ሕጂ ንትምህርቲ ስፔሻሊ ንዕኡ ዓይነት ዘድሊ ትምህርትታት ተረኺቡ ዝበለጸ ማለት እዩ። ዋላ ኣብዚ ንኣሽቱ ኮይኖም ክኸዱ ከለዉ ሳይኮሎጂካሊ ሲ፣ ጃስት ኣብ ሓደ ምዃንና ምስኦም፣ ሓደ ዓቕሚ፣ ሓደ ልዕሊኦም ከማን፣ ኣነስ ልዕሊኦም እየ ከማን ዝብል። ሕጂ ስፔሻሊ ምስ ረኣኽዎ ናይ ቢንያም ሲ፣ ቁሩብ ኣብዚ ናይ ስፕሪንት ገለ ስክፍታ ነይሩኒ። ሞር ኣብ ዓቐበት ኢና ቻሌንጅ ክንገብሮም ንኽእል ንጸዓዱ ኢለ ይሓስብ ነይረ። ሕጂ ግን እንድሕር ኣብ ጎልጎል ኮላይ እንድሕር ተወዳዲርና እዮም ሲ፣ እንታይ ደኣ እሞ ቁሩብ እንድሕር ክሳይ ብዙሕ ነገራት ተሪፈን ዘለዋ ተማሊእና ኢልናስ ልዕሊኦም ክንበልጽ ኢና ኢለ ይኣምን ኣነ። ሕጂስ ሳይኮሎጂካሊ ኩሉ ግዜ ዋላ ኣሽንኳይ ኣብኡ ደረጃ በጺሕካ ሲ፣ ኣብዚ ናይ ዞባ ማእከል ከለኻ ከማን ሲ፣ ሜንታሊ ኣነ ኣብ ህይወተይ ፈቲነ እየ። ካብ ካልኣይ ዲቪዥን ሳልሳይ ዲቪዥን ዝሰገርኩሉ ግዜ፣ ኣይ ሚን፣ ካብ ካልኣይ ዲቪዥን ንቀዳማይ ዲቪዥን ዝሰገርኩሉ ግዜ፣ እቲ ዝገብሮ ነበርኩ ትሬን ወላ ሓንቲ ኣይለወጥኩን። ጃስት ኣብ ርእሰይ ምምሕያሻት ገይረ ኣብ ቀዳማይ ዲቪዥን ድማ ወሲኾ ተዓወተ ማለት እዩ። ሕጂ ማዕረ ብጣዕሚ ወሳኒ እዩ ናይ ሜንታሊ፣ ናይ ርእስኻ፣ ርእሰ ምትእምማን ድዩ ገለመለ፣ ልዕሊ ፍርቂ እየ ክብሎ ዝኽእል ኣብቲ ናትካ ውፅኢት። ርዱእ እዩ። ሕጂ ኣነ ከምዚ ኢለ ከም ዝኾን ኣለዎ ገለ ገለ ዝብለሉ ነገር ኣይኮነን። እንድሕር ድከኣል ኮይኑ ከምኡታት ነገራት ኣገደስቲ እዩ። ስፔሻሊ ኣብቶም ንኣሽቱ ዓቕሚ ዘለዎም ተለልዮም፣ ወላ ኣብቲ መገሻ ዝጅምሩሉ መድረኻት ምስ በፅሑ ድዩ ተትግበር፣ ከምኡታት ገለ ገለ ነገራት ኣሎ ኣገዳሲ ዝኾነ። እሱ ጥራይ ዘይኮነ፣ ወላ ከምዚ ንባዕሉ ኣብቲ ናይ ቋንቋ ምስ ከድካ፣ ናብኡ ሲ ምስ ብዙሓት ኢንተርናሽናል ተቓዳደምቲ ኢኻ ትራኸብ ዘለኻ፣ ካብ ዝተፈላለዩ ሃገራት ዝመፁ። ሕጂ ሓደ ኮመን ላንጉጅ ከድልየካ ኢንግሊሽ ተኾይኑ፣ ብኢንግሊሽ ከመይ ጌርካ ኮሚኒኬት ትገብር? ካልእ ትረፍሲ፣ ሲምፕል ከረዳዳእካ ዝኽእል ነገራት፣ ከም ክላስ ድዮም ገለ ተትርከብ ፅቡቕ ነይሩ ብል ኣነ። ከም፣ ኣይ ዶንት ኖው፣ ከም ለበዋ ድዩ ወይ ተተኻኢሉ። ምኽንያቱ ብዙሕ ሽግራት እዩ ደጋጥመና ብፈለማ መገሻና፣ ጋንታታት ብፍላይ ኣቲኻ። ሕጂ ምስኡ ድማ እንድሕር ፀገማት ተፈጢሩ፣ እቲ ስነ ኣእምሮኣዊ ትደሃል ኢኻ። ድሕር ክትረዳዳእ ዘይትኽእል ኣሎ ኮንካ ምስቶም ጋንታ ብጣዕሚ ወሳኒ እዩ። ሕጂ ብዕድል ድዩ ብገለመለ እቶም መብዛሕትኦም ኣብቲ ብሽክለታ ዝፀንሑ ተቓዳደምቲ ኢንተርናሽናል ክትሪኦም ከለኻ፣ በቲ ጥልያን ከም ዓቢ ቋንቋ እዩ፣ በቲ ኢንግሊሽ፣ ፍሬንች፣ እዚአን እተን ብዙሕ ኣብ ክሳይ ዝጥቀሙለን ኣብ ብሽክለታ ቋንቋታት። ኣልሜንስ ሓንቲ ካብዚአን ሰለስቲአን ሲ ክትረዳዳእ፣ ካልእ ትረፍሲ፣ ኣብታ ብሽክለታ ተሰቒልካ ሲ፣ ንኣብነት እታ ብሽክለታኻ ተተባላሻትካ፣ ስኻ ነቲ ቺክሊስታ፣ ነቲ ናይ ጋንታኻ ድዕርየልካ ብሽክለታ ከድካ እንድሕር ከምዚ ከምዚ ኮይና ኢልካ ክትገልፀሉ ዘይትኽእል ኮይንካ ሲ፣ ኩሉ ግዜ ትህሰ ኢኻ ንባዕልኻ። ምኽንያቱ እንድሕር ነጊርካዮ ጥዑይ ገይሩ ዕርየልካ፣ ንፅባሒቱ ምስ ፀገማ ኢኻ እታ ብሽክለታ ኮርሶ ትገብረላ። ከምኡ እንዳበለ ትጓተት ማለት እዩ። ሕጂ ቋንቋ ቀንዲ ወሳኒ ማለት እዩ። ድሕሪኡ ድማ ስነ ኣእምሮኣዊ ምሽ ኣለካ። እስኻ ሲ ብኣእምሮስ ብሱል ክትኾን ኣለካ። ከምዚ ምስቶም ጸዓዱ ይኹን ዝኾነ ሰብ መጺኡ፣ ኣብታ ብሽክለታ ደይብካ ክልቴኻ ሓደ ትሃልኽ ከም ዘለኻ ትኣምን ኣለካ። ተተኻኢሉ ኸላይ ከምዚ ብዛዕባ እቲ ዝጥቀሙሉ ኣመጋግባ ድዩ ዝወስድዎ ሳፕሊመንት ኣሎ፣ ከምዚ ናይ ሓይሊ ድህብ ዝበሃል ሓይሊ ከምዚ ዘይሕጋዊ ደይኮነስ እቲ ሕጋዊ ድፍቀድ ኣሎ፣ ከምዚ ምስ ሚነራል ነገር ወይ ቫይታሚናት ገለ ገለ ገለ። ንዑ ድማ ብቐረባ ምፍላጥ፣ እንታይ ኣብ ነብስኻ ወሲድካዮ፣ እንታይ ሳዕቤን ኣለዎ፣ እንታይ ክሳይ ኣለዎ፣ ብግቡእ ሂቦምኻ ጥራይ ደይኮንካ ክትውዕል ኣለካስ፣ ብግቡእ እንድሕር ፈሊጥናዮ ኮለ፣ እዚአን ነገራት እንድሕር ኣማሊእና፣ ከምዚ በዓል ቢንያም በጺሖሞ ዘሎ ልዕሊኡን ሲ ክንበጽሕ ንኽእል ኢና እዩ ዝብል ኣነ። ሕጂ ሜሪ ብድምር ኣብ ካልኣይ ደረጃ ኣሎ ቢንያም። ስለዚ ሕጂ እንታይ ክገብር ዘለዎ? ንመድረኽ እዩ ክሓስብ ዘለዎ ዋላ ብድምር ውህሉል ናቱ እዩ ክሓስብ ዘሎ ድሕሪ ሕጂ? ቢንያም ሕጂ ከም ዝብሎ ዘሎ፣ ከም ዝሪኦ ዘለኹ፣ ኣይ ሆፕ ኣብ ዝመጻ ዘለዋ ገለ ስቴጅስ፣ ሕጂ ራብዐይቲ ድዮም በጺሖም ዘለዉ? ሓምሸይቲ በጺሖም ኣለዉ። ከም ገለ እንድሕር ሰይጡ ኣብቲ ጎልጎል ዝኾነ ሓንቲ ስቴጅ ተስዒሩ ብጣዕሚ እዩ ጽቡቕ። ግን ይርድኣኒ ኮላይ ከምዚ ናይ በዓል ማርክ ካቨንዲሽ፣ ወላ እዚ ኣርኖልድ ዴማር ዝበሃል ዘሎ፣ ከምኡ ዓይነት ጋንታ ከይሃለወትካ ክትዕወት ስቴጅ ብጣዕሚ በዳሂ እዩ። ሕጂ ርኢና ኣለና ቢንያም፣ ኩሉ ዓለም ሙሉእ እዩ ዘዛርብ ዘሎ። እንድሕር ኣብዚ ጂሮ ኢታልያ ወላ ኣብዚ ዝመጽእ ዘሎ ውድድራት እንድሕር ተዓዊቱ ጽቡቕ። ኣይ ሆፕ ግን ንዓመታ ንቢንያም እታ ጋንትኡ ንዕኡ ድሕጉዝ ተቐዳደምቲ ኣምጺኣ፣ ንዓወት ንቐዳማይ ደረጃ ንክትወዳደር ማለት እዩ። ሕጂ እዚ ኣብኡ ጥራይ ድግደፍ ኣይኮነን። ቢንያም ድከኣሎ ገብር ኣሎ። ልዕሊ ካብቲ ትጽቢት ንላዕሊ ከማን ምሽ ኣለካ። ኣነሲ ብጣዕሚ እዩ ዝገርመኒ ዘሎ እቲ ድምፂ ዘሎ ሪዛልት ቀሊል ኣይኮነን። እቲ ካልኣይ ምውፅኡ ወላ እዚ ቶፕ 5 ድኣትዎ ዘሎ፣ ቶፕ 10 ድኣትዎ ዘሎ ቀሊል ኣይኮነን። እንታይ ደሊ ዘሎ ሰብ እዚ ኮይኑ ስምዓኒ፣ ኣብ ጋንትኡ ቁሩብ ሓገዝ የድልዮ ኣሎ። እዚ ድማ ንጋንቱ እውን ነቶም ናቱ ማናጀራትን ዝግደፍ ማለት እዩ። ሶ ኣይ ሆፕ ድማ እንድሕር በዚ ዝገብሮ ዘሎ ፃዕሪ እንድሕር ውስኽ ኣቢሉ ዋላ በይኑ እውን ክዕወት ይኽእል እዩ። ግን እዚ ሰብ እዚ ርኡይ እዩ። ዝከኣሎ ገብር ኣሎ ጥራይ። ብዘይ ጋንታ ግን ስፕሪንተር ኮንካ ብጣዕሚ ከቢድ እዩ። ርኢናዮም ኢና። ማርክ ካቨንዲሽ እቶም ኣብ ዓለም ኣለዉ ዝበሃሉ ሊድ ኣውት እዮም ዘለውዎ። እቶም ዝኸበሩ ማለት እዩ። ንዑ ክብሎ እዮም ዝኣትዉ፣ ዋላ ሓንቲ ካልእ ስራሕ የብሎም። ከምኡ የድልዮ ኣሎ ቢንያም። ዋላ ከምኡ ደይኮነስ ቁሩብ ዋላ 50% ተትብዎ ንዑ፣ እቲ ካልእስ ባዕሉ ይሰርሖ ኣሎ። ሕጂ ኩሉ ግዜ ስፖርትስ ቲም ወርክ ኢና ንብሎ ወይ ከዓ ሓበራዊ ስራሕ ኢና ንብል። ሕጂ እዚ ካብ ብናይ ውልቂ ፃዕሪ ዝኸይድ ዘሎ። ሕጂ እቲ ናይ ምዕዋት ተኽእሎኡ ሓያል ጋንታ ከም ዘይብሉ ኩላህና ንርኢ ኣለና። ሕጂ እንታይ እዩ ሕጂ ብውልቁ እንታይ ክገብር ክኽእል ኣለዎ? ሓያል ጋንታ ክደሊ ድዩ ዘለዎ፣ ክቕይር ድዩ ዘለዎ፣ ወይ ኣብታ ጋንታ ምምሕያሽ ክገብሩ ዘለዎ ንሱ ባዕሉ እንድዩ ድብላ። ግን ኣነ ድብል ካብ ናብ ዓበይቲ ጋንታታት ኣትዩ ምስ ካልኦት ዓበይቲ ተቐዳደምቲ ክምረፅ ላዕልን ታሕትን ድብል እታ ጋንታ ፅቡቕቲ እያ ኣነ ኮይኑ ይስምዓኒ ማለት እዩ። ጥራይ ንዕኡ ኢሎም ድኣትዉ ተቐዳደምቲ የድልይዎ ማለት እዩ። ጥዑይ ገይሮም ድሕግዝዎ ክሳብቲ ላስት 200 ሜትሮ ድዮም ገለመለ ፅቡቕ ገይሮም ኣብቲ ፖዚሽን ደትሕዝዎ ደልይዎ ኮይኑ ይስምዓኒ። ሕጂ እሱ ድማ ኣነ in the middle of season እዩ ንሱ እዚ ብቕዓት እዚ ምፅዎ። ነቶም ጋንታ ከማን ኣሰንቢድዎም እዩ፣ ከምዚ ተፀበዩ። ሕጂ ሪኦም ኣለዉ ንዓመታ። ኣነስ ሆፕፉሊ ጥራይ ደይኮነ ሹር እየ ዳርጋ ንዑ ዝኾኑ ተቐዳደምቲ ከምፅሉ ኮይኑ ይስምዓኒ ኣሎ። ሜሪ፣ ኩሉ ግዜ ሰብ ኣብ እንታይ እዩ ዝብል፣ ኣብ ውግእ ዝወዓለ እዩ መሪርነት ወይ ከዓ ሓያልነት ናይ ውግእ ዝፈልጥ። እዚ ከዓ ርእሱ ዝኸኣለ ውድድር ካብ ኣለዎ ከዓ ኲናት እዩ ንባዕሉ። ንኣብነት ርኢናዮ እንተኾንና ብቐዳማይ ብሓይሊ ኣትዩ ትወዲ ቁሩብ ክሳይ ገይሩ ብድሕሪት ተላኺፉ ቁሩብ ብሽግለታ ትማሊ እውን እንተርኢናዮ ብዙሕ ግዜ ማለት እዩ ከምኡ ዕንቅፋት ገጥሞ ስለ ዝነበረ ካልኣይ ግዜ እዩ ክሳይ ገይሩ ካልኣይ ግዜ ፍሬኖ ቀይሩ ገለ እዩ ዝኸይድ ነይሩ። ኣህላኽ እዩ ከቢድ ሃልኪ ክንዲ ምንታይ ካሎሪ ትጠፍእ እዚ ዝያዳ ንስኻ ትፈልጦ ማለት እዩ። ሕጂ ከመይ ትርእዮ እቲ እሱ ዝገብሮ ዘሎ እቲ ውድድራት እንታይ እዩ ክሳብ ክንደይ ሓያል እዩ እቲ ንዑ በዲሁ ምዕዋቱ? እዋ ቢንያም ዝገብሮ ዘሎ ብጣዕሚ ክሳይ ልዕሊ ኩሉ ከም ዝበልኩኻ ሓገዝ ናይ ጋንትኡ ዘድልዮ ኮይኑ ይስምዓኒ ኣሎ እምበር ጥዑይ ገይሩ ከማን 100 ካብ 100 እቲ ናቱ ብቕዓት ኣይረኣየናን ኣሎ ኣብቲ ናይ ቮላታ ማለት እዩ ኮይኑ ይስምዓኒ ኣነ ክሪኦ ከለኹ ዋላ ድሓር ኣብቲ ክስታይ ደቋርጾ በዝሕ ክትስእ ደሊ ምሽ ከውፅኦ እቲ ደለዎ በቓ ብገለ ዕፆ ገለ ገለ እዘን ስፔሻሊ እዘን ክልተ ጎልጎል ነበራ ስፕሪንትሲ ብኸምኡ እየን ክሳይ ገይረን እምበር ቦታ ተትረክብሲ ኣብ ክልቲኤንሲ ወይ ቀዳማይ ወይ ካልኣይ ክኣቱ ኢለ ብናተይ ክሳይ ድረኣየኒ። ሕጂስ እዚ ድማ ኣነ ወላ ባህላይ እቶም ፃዕዱ እቶም መዋድርቱ ፈሊጦም ኣይኮኑ ድዓፅዎ ዘለዉ። ጃስት ከምኡ እቲ ውድድር ፖዚሽን ሲ እታ ጋንታኻ እያ ንዓኻ ተትሕዘካ ወይ ናትካ ጥዑይ ዝኾነ ውሕሲ ዝኾነ ፖዚሽን ሒዝካ ክትፀንሕ ኣለካ። ሕጂ እዚአን ቁሩብ እንድሕር ተዓሪናሉ እቲ ናቱ ደሎ ሙሉእ ናይ ስፕሪንት ብቕዓት እንድሕር ወይ እቲ ደሎ ፓወር እንድሕር ኣውፂእዎ ወይ ስቴጅ ክዕወት ከም ዝኽእል ሲ 100% ርግፀኛ እየ። ኤሪ ጠቕሊል ኣቢልና ክንውዳእ ኣብ መወዳእታ ተስፋና፣ ትፅቢትና፣ ግምትና ኩሉ ማለት እዩ። ኩሉ ኣብ ግምት ኣእቲኻ መወዳእታ ብኸመይ ዝውድእ መስለካ ቢንያም? ኣብዛ ውድድር ዝካየድ ዘላ ብኸመይ ኣበይ ደረጃ ዝውድእ መስለካ? ቢንያም ክስታይ ንእሽተይ እዩ። ኣብ ንእሽ ዕድሚ እዚ ኩሉ ደርእየና ዘሎ። ንዓይ ከም ሰብ ሓቂ ዘረባ ዝገብሮ ዘሎ ዕጉብ እየ። ዋላ እዚ ልዕሊ ክሳይ ዝገብሮ ዘሎ ልዕሊ ካብ ትፅቢተይ ንላዕሊ ከም ዝበልኩኻ። ሕጂ ድሕር ድካ ተኽኢሉ ስቴጅ ተስዒሩ ዝበለፀ ምሽ ኣለካ ታሪኽ ኣብ ልዕሊ ታሪኽ እዩ ዝሰርሕ ዘሎ። እንተዘይኮነ ግን ልዕሊ ኩሉ ክጥንቀቐላ ክብሎ ወላ ዝጽልየሉ ካብ መውደቕትን ካብ፣ ምኽንያቱ ናይ ሓደ ሓደ ግዜ ኣብ ውሽጢ ምስ ኣተኻ ደኣ እቲ ባዕሉ ወስደካ እዩ ታሳይ እምበር ብጣዕሚ እዩ ስኸፍክፍለን ነብሰይ ናይ ዘይጠቅም ነገር ብጣዕሚ ከቢድ እዩ ኣብኡ ደጋጥመካ ክስታይ። ሕጂ ልዕሊ ኩሉ ውሑስ ዝኾነ ስፕሪንት ክገብር ይላቦ። ካልእ ከምዚ ክትገብር ነይርካ፣ ከምዚ ክትገብር ነይርካ፣ እኹል እዩ። እቲ ዝገብሮ ዘለዎስ ንዓይሲ ከም ናተይ ዓይነት ተቐዳዳማይ ክሪኦ ከለኹ ከም ስፕሪንተር ገለ መለ ብጣዕሚ ጸባ ኣስትዩኒ። ንዓና እንድሕር ብሰላም ወፂኡ እቲ ውድድር ወላ ኣይተዓወት፣ ስቲል ያንግ ወዲ 21 ዓመት ገለ ብሕጂ 10 ገለ ዓመት ስፕሪንት ክገብር ዝኽእል ተቐዳዳማይ ስለ ዝኾነ ልዕሊ ኩሉ ደሓን እዩ። ውሑስ ዘለዎ ውድድር ጥራይ ይግበር እየ ኢለ ዝጽበየ ዘለኹ፣ ምኽንያቱ ካልእ ክገብር ስለ ዝጽበየ ማለት እዩ። ጸሎት እውን የድልዮ ማለት እዩ። በዛ ኣጋጣሚ ዘለና እወ፣ ናይ ብሓቂ ጸሎት እውን ከም ዝበልካዮ ዓቢ ተራ ኣለዎ። ዓቢ ተራ ኣለዎ። ስለዚ ኩላህና እቲ ዝኽእል በብወገንናስ ልዕሊ ማለት እዩ። ጽቡቕ ነገር እዩ። እቲ ከም ኤርትራውያን ኩሉ ግዜ ሓንቲ ስቴፕ እንተጻሕናስ ነታ ልዕሊኣ ደላ ኢና ንደሊ። እሱ እዩ ከለይ ኩሉ ግዜ ኣብ ብሽክለታ ክትሪኦ ከለኻ ቀጻሊ ወስኾ ደሎ እቲ ደረጃ ማለት እዩ። እዚ ገብሩ ዘሎ ግን ካልኣይ ምውጻእ ንባዕሉ እውን ዓቢ ነገር እዩ። ከም ኤርትራዊ ኣብ ስፕሪንት ብኮመንታተር ክዛረቡሉ ቢንያም ኢሎም ሽሙ ክጠቕሱ ባንዴራ ክትሪኢ ከለኻ ጸሊም ተቐዳዳማይ ማዕረቶም ናይ ዓለም ቶፕ ስፕሪንተራት ክወዳደር ክትሪኢ ከለኻ እኹል እዩ። ግን ከም ዝበልኩኻ ናይ ኣይ ክሳይ ኣይንደልን ኢና ምሽ ኣለካ ኩሉ ግዜ እቲ ልዕሊ ዘሎ ኢና ንደሊ። ልዕሊ ኩሉ ግን እቲ ብሰላም ከይወደቐ ከይበለ ውድድራቱ ናብቲ ዝመጽእ ዝጽበዮ ዘሎ ዓበይቲ ውድድራት ክኣቱ ታሪኽ ክሰርሕ ድማ ይብሎ ማለት እዩ። እቲኦም ካልኦት ሕጂ ከምቲ ዓንተይ ዝበልካዮ መርሃውን ናትናኤል ኣቹን ኣሎ። ብዝያዳ ብፍላይ ከኣ ንናትናኤል ከም ዝበልካዮ ናትናኤል እውን ዳርጋ እቲ ዓቕሙሲ ከም ናይ ቢንያም ዓቕሚ እዩ ዘለዎ ናይ ኣጋጣሚ ነገር እዩ እምበር እስካ ሕጂ ከመይ ክንጽበዮም ኣለና ንዖም ከም ብፍላይ ከኣ ንናትናኤል? ዌል፣ ናትናኤል እውን ከም ዝበልኩኻ ምስ ቢንያም ክልቲኦም ሲ ተመሳሳላይ ብልጫ ኣለዎም። ናትናኤል ሞር ከምዚ ክከታተሎ ዝቐነኹ ሞር ኣብ ዓቐበት ኣምፂእዎ ዘሎ ብቕዓት ብጣዕሚ ዓብዪ ብቕዓት እዩ ኣምፂኡ ዘሎ። ሕጂ ንዑ ድማ ኣብዚ ዝመፅእ ዘሎ ውድድራት ኣብ ዓቐበት ፅቡቕ ምንቅስቓስ ከርእየና ዘርእየና ኮይኑ ይስምዓኒ ኣሎ። ኣነ ፐርሰናል ማለት ክከታተሎ ቀንየ ዝነበረ ውድድራት ገለ መለስ ምስቶም ናይ ዓለም ብሉፃት ዝበሃሉ ናይ ዓቐበት ተቐዳደምቲ እዩ ክውድእ ቀንዩ እቲ ናይ ዓቐበታት ውድድር። ሕጂ ድማ ሕጂ እዚኣ ናይ ትማሊ ቮላታ ዝገበራ ሲ ናትናኤል ማለት እዩ ቢንያም ስለ ዘሎ እዩ ኮይኑ ይስምዓኒ ኣነ። ምኽንያቱ ኣብቲ ትተሓላሎ ኢኻ ነንሕድካ ተረዲእኻኒ። ቢንያም ንናትናኤልን ኮሚኒኬሽን ዋላ ምሽ ኣለካ፣ ዋላ ብቐሊሉስ ብትግርኛ ንዛረቦም ክልቶም ንሳቶም ንየማን በለለይ ንፀጋም ምሽ ኣለካ ንገብሮ ነበርና እዩ። ሕጂ ኮሚኒኬሽን እቲ ዝረዳድኦም ቋንቋ ብቐሊሉ ክሳይ ኢኻ ትኸውን ምሽ ኣለካ ንዓኻ ሞራል ዝፈጥረልካ ሓውኻ ምሳኻ ወዲ ዓድኻ ኣብ ጎንኻ ኮይኑ ኣጆኻ ኣጆኻ ትበሃል ከለኻ ሲ እሞ ኸዓ ኣብ ከምዚ ዓይነት ደረጃ ኣብዚ ደረጃ ከለዉ እዞም ሰባት እዚኣቶም እዞም ተቐዳደምቲ ካልኦት ንዕኦም ዝመስሉ ናብቲ ሌቨል እቲ እንድሕር በፂሖም ኤርትራስ ምስ ኮሎምቢያ ክትብል ኮይኑ ይስምዓኒ። ምኽንያቱ እዚ ዘሎ ፖቴንሻል ኮለይ ኣሎ መወዳእታ ዘይብሉ ምስኡ ምስ ተደመረ እቶም ተቐዳደምቲ ንኣሽቱ ምስ ተወሰኾም ገለ መለስ ርኡይ እዩ። ንናትናኤል ድማ ሞር ኣብቲ ናይ ዝመፅእ ዘሎ ናይ ዓቐበት ውድድራት ይፅበዮ ኣለኹ። በዚ ናይ ቢንያም ሕጉሳት ኢና። ናይ ናትናኤል ድማ ከምኡ ዓይነት ኣብ ናይ ዓቐበት ከም ንርኢ ርእሰ ተኣማንነት እየ ድብል ዝፅበ። ሜሮን ተሾመ፣ ፕሮፌሽናል ተቐዳዳማይ ሜሮን ተሾመ፣ ዋብካና ዕድል ልቢ ነመስግን። ንዓኻ ኸዓ ኣብ ሓፂር ግዜ ውድድር ተመሊስካ ክንርእየካ፣ ጽቡቕ ቁመናኻ ኣብ ዓወት ክንርእየካ ተስፋ ንገብር። የቐንየልና። የቐንየለይ። ሲነማ። ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።